السلام عليكم ورحمة الله وبركاته. መበል ደርስ ናህና ክንቕጽል፣ التدريب السادس، التدريب السادس، التدريب السادس، التدريب السادس. ኩሉ ሻዕ ዘደጋግማ ኣለፍ ንህለት ኣ እብል ኣለኹ፣ ላም ግን ኣየድምጻን እየ። ኣተ እብል ኣለኹ። ኣተድሪቡ፣ ኣተድሪቡ። ካብዚኣ ድማ ናብ ሲን፣ التدريب السادس፣ التدريب السادس ንህለ መበል ሻድሻይ ኤክሰርሳይስ ወይ ምልማድ ንጅምር ኣለና። እዚ ሕጂ التدريب السادس እንታይ ዝነግረና? እቲ همزة القطع፣ همزة القطع እንህለት ኣብዚ ኣ፣ ካልኣይቲ ድማ ኢ፣ እዚኣ ድማ ኡ። ሕጂ ቅድሚ ሕጂ ዝበልናዮ እንተ ደኣ ከምዚ ናይ ዓይን፣ ዓይን ንእሽትለይ ርእሲ ናይ ዓይን ዝመስል ኣብ ልዕሊ ኣለፍ እንተሎ፣ ኩሉ ሻዕ እዚኣ ትድመጽ ሃምዛ እያ። ኣ ኢ ተብለና ንሳ እያ። እዚኣ همزة القطع እያ። قطع ማለት ናይ ግድን ከነድምጻ ኣለና። እዚኣ ግን፣ እቲኣ ካልኣይቲ ግን፣ እዚኣ ዝሓለፈናያ፣ እዚኣ ኣብ ርእሳ ወላ ሓደ ነገር ስለ ዘየለ፣ እዚኣ همزة الوصل ጥራይ ኣብ መጀመርያ ኢና ነድምጻ። ብጀክኡ ኣብ መንጎ እንተ መጺኣ፣ ዋላ ብሓደ ሓርፍ እንተ ደኣ ተቐዲማ፣ ኣይትንበብን እያ እዚኣ፣ ኣይነድምጻን ኢና። እዚኣ ግን ኣብ ዝኾነ ቦታ፣ ወላ ኣብ ማእከል፣ ወላ ኣብ መጨረሽታ፣ ወላ ኣብ መጀመርያ፣ ናይ ግድን ኣ ኢለ ከድምጻ እየ። እና ሕጂ ኣብዚኣ፣ እዚኣ همزة الوصل እያ። እዚኣ ግን همزة القطع እያ። ብኸመይ ገይረ ፈልጣ? እዚኣ ኣብ መጀመርያ ትድመጽ፣ ኣብ መንጎ እንተ መጺኣ ግን ከምዚ ሕጂ ኣብዚ መንጎ መጺኣ ኣላ፣ ኣይትድመጽን እያ። ቡ ኢለ ካብ ባእ ንሳእ እየ ዝኸይድ ዘለኹ። التدريب السادس። التدريب السادس ኣይበልኩን። التدريب السادس። እዚኣ ግን ኣብ ዝኾነ ቦታ፣ ወላ ኣብ ማእከል ትኹን፣ ወላ ኣብ መጀመርያ ትኹን፣ ወላ ኣብ መጨረሻ ትኹን፣ ከድምጻ እየ። እንሀለ ሕጂ እዚኣ أصفر። ኣ፣ እንሀለ ኣ أصفر። ኢኸ إشارة። ኡኸ أرز። ሕጂ أصفر እንታይ ማለት ትፈልጥ እየ? ብጫ። إشارة፣ إشارة ማለት እዩ ሳይን። إشارة ምልክት። إشارة። እዚ ኸ أرز፣ ሩዝ ማለት፣ أرز፣ ሩዝ። ሕጂ التدريب السابع። ሕጂ እንተ ተባሂልኩም ኣብዚ ታእ ሸዳ ኣይገበረን፣ ኣብዚ ድማ ሲን ሸዳ ኣይገበረን። ንምንታይ? ሕጂ ፈልጥ እየ ማለት እዩ። التدريب السابع፣ التدريب السابع። ኩሉ ሻዕ التدريب፣ التدريب፣ التدريب ታእ ሸዳ ስለ ዘለዋ ኣብዚ ኣምጺእለይ፣ ኣብዚ ግን ኣይደገማን። التدريب السابع፣ التدريب السابع። እንሀለ ሕጂ ኸ أصفر። ኣ ሃምዛ ኣብ መጀመርያ መጽያ፣ همزة الوصل ኣ እብል ኣለኹ። أصفر። ኣብዚ ኸ ኣብ ማእከል መጽያ። ድሮፕ ገብራ ዶ? ኖ፣ እዚኣ همزة القطع ስለ ዝኾነት ናይ ግድን ከድምጻ እየ። ያእ፣ ያእ እብል ኣለኹ። يأكل። همزة الوصل ተትኸውን እንታይ ምኾነት ነይራ? ኣይመድመጽኩዋን፣ يكل ምበልኩ ነይረ። يكل። ኢግኖር ምገበርኩዋ፣ ግን እዚኣ همزة الوصل ኣይኮነትን። ሕጂ يأكل። ኣብዚ ኸ መጨረሽታ መጽያ። يقرأ፣ يقرأ፣ يأكل፣ أصفر። ሕጂ እቲ ቦታ ትቕይር ኣላ፣ ግን እቲ ድምጺ ኣብ ኩሉ እዩ ዝኸይድ ዘሎ። ኣሎ፣ የድምጽ ኣለኹ። أصفر፣ أصفر ማለት ብጫ፣ يأكل ማለት ይበልዕ፣ ሕጂ ይበልዕ ኣሎ፣ ወይ ድማ ኤቭሪ ደይ፣ ኩሉ መዓልቲ ይበልዕ ኣሎ። يأكل። ኣብዚ ኸ يقرأ የንብብ ኣሎ። يقرأ። ሕጂ እንሀለ ኣ፣ ኣ፣ ኣ ሃምዛ ኣብ ልዕሊ ኣለፍ መጽያ፣ أصفر፣ يأكل፣ يقرأ። ሕጂ እዚኣ ሃምዛ ኩሉ ሻዕ ኣብ ልዕሊ ኣለፍ ኣይኮነትን ትመጽእ። እዚኣ همزة القطع ኣሎ፣ ሓደ ሓደ ሻዕ ኣብ ልዕሊ ዋው ትመጽእ፣ ኣብ ገለ ገለ ድማ ኣብ ልዕሊ ያእ ትመጽእ፣ ኣብ ገሊኡ ድማ ንበይና ኮፍ ኢላ ትመጽእ፣ ኣብ ገሊኡ ድማ ከምዚ ሕንጻጽ ጌራ ኣብ መንጎ ክልተ ሓርፍ ከም ኩርሲ ገለ ኣለዋ። ሕጂ እዚኣ ኩርሲ ተቀያይር እያ። እዚኣ ሃምዛ በብዓይነት ኩርሲ ኣለዋ። ኣብ ሓደ ቦታ ኣብ ልዕሊ ኣለፍ ኮይና ትመጽእ፣ ኣብ ገሊኡ ኣብ ልዕሊ ዋው ኮይና ትመጽእ፣ ኣብ ገሊኡ ኣብ ልዕሊ ያእ ኮይና ትመጽእ፣ ኣብ ገሊኡ ድማ ሕንጻጽ ኣብ መንጎ ክልተ ሓርፍ ገለ ሕንጻጽ ጌርና ነቢራ ብልዎ ኣብ ልዕሊ ትመጽእ። እዚታት ሕጂ ናቱ ሕጊ ኣለዎ፣ ቀሊል እዩ ድማ። ግን ምስ በጻሕናዮ ክንዛረብ ኢና። ኣብቲ ጸሓሕፋ ገለ ክንኣቱ እንከሎና ብሕጊ ቀሊል፣ ቀሊል፣ ሳህል ዝኾነ ሕጊ ኣለዎ። ብኡ ክንፈልጥ ክንኸይድ ኢና እንሻኣላህ። በስ ፈርስት ሃምዛ፣ همزة الوصل ምዃና ንፍለጣ። እዚኣ همزة الوصل ኩሉ ሻዕ ኣብ ልዕሊ ኣለፍ ጥራይ ኣይኮነትን ትመጽእ። ኣብ ዋው ወይ ኣብ ያ ወይ ንበይና ወይ ኣብ ልዕሊ ኣልፍ ትመጽእ። ሕጂ ኣስፈር፣ ያእኩሉ፣ የቅረኡ ንህለ። ኣብዚ ኸ ሙደሪሱ፣ ኣሕመር፣ ቀለም፣ ሚም፣ ሚም፣ ሚም። እንታይ እዩ ዝነግረና ዘሎ እዚ ተድሪብ ሳብዕ? ተድሪብ ሳብዕ እንታይ ክነግረና ዝደሊ ዘሎ? ቀዳማይ እዚ ናይ ሃምዛ ከነድምፃ ከም ዘለና፣ መጀመርያ መፅያ ወይ ማእኸል መፅያ ወይ መጨረሽታ መፅያ። እዚኣ ሃምዛ ፍልይቲ እያ። እቲኣ ከምታ ሃምዘተል ወስል ከም ዘይኮነት ሓደ። ካልኣይ ድማ እንታይ ዝነግረና ዘሎ እቲ ናይ ፀሓሕፋ ሕጊ ሃምዛሲ ኣለፍ እንተ ደኣ ብየማን ያእ መፅያ ትለግብ ምስኣ፣ ጥቓ ራእ ምስኣ፣ ራእን ኣለፍን ሕጅን ካብቲኦም ሽዱሽተ ሕሩፍ እየን። ጥቓን ጥቓን መፅየን ኣይለግባን እየን። ኣብዚኣ ብኣ ጀሚርና እዚታት ናይ ፀሓሕፋ ከመይ ጌርና ከም ንመሓይሽ ይነግረና ኣሎ እዚ ኤክሰርሳይዝ። ካልእ ድማ እንሀለ ሚም ኣለፍ ኣምፂዎ እንሀለ ሰለስተ ኣለፍ ከመይ ገይሩ ከም ንፅሕፎ። ኣብዚ ድማ እቲ ሚም፣ ሓርፍ ሚም እንተስተባሂልና ቅድሚ ሕጂ ኹቡዝ፣ ዘይ፣ ኑን ገለ ሂቡና ነይሩ። ከመይ እዩ ዝኸይድ ዘሎ እዚ መፅሓፍ? ኩሉ ናይ ኣሌፍ ባታ ሕጊ ሓደ ሻዕ ገለ ኣየውርዶን እዩ። ሰለስተ ሓርፍ ወይ ክልተ ሓርፍ እንዳወሰደ እንታይ ማለቱ እንዳነገረኒ፣ at the same time ድማ ከመይ ገይረ ከም ዝፅሕፎ እንዳነገረኒ እዩ ዝኸይድ ዘሎ እዚ መፅሓፍ። It's good፣ ይሓይሽ ማለት እዩ። ዝኾነ ሕጊ ዋን ታይም እንተ ደኣ ወሪዱ ይኸብድ፣ ግን ሓንቲ ገለ ወሲድና። ሕጂ እዚ ክልተ ሓርፍ ኢና ንወስድ ዘለና፣ ኣለፍን ሚምን። እንሀለ ሚም፣ ሚም እንተ ደኣ ክንጅምር ኮይና ብሚም ሙደርስ ከምዚኣ ዝፅሕፋ። ሚም ኣብ ማእኸል እንተ ኮይና ቅድሚ ማእኸል ሓእ ወራእ ኣሕመር። ኣብዚ ኸ ሚም ኣብ መጨረሽታ እንተ ኮይና ቀለም። ሙደርስ ማለት መምህር እዩ። ኣሕመር ማለት ቀይሕ፣ ቀለም ቀለም ማለት እዩ። ሕጂ እዚ ተድሪብ ሳብዕ ብዙሕ እንታይ ሽሙ ብዙሕ ግዜ ክንወስደሉ ኣይግባእን እዩ። ጀስት ናይ ኣፀሓሕፋን ናይ ከመይ ጌርና እቲ ሚምን ኣለፍን ከመይ ጌርና ከም ንፅሕፎ። ሕጂ ንኺድ ኣብ ተድሪብ መበል التدريب الثامن፣ التدريب الثامن፣ التدريب الثامن፣ ሻምናይ ተድሪብ ወይ ኤክሰርሳይዝ። እዚ እንታይ እዩ ዝነግረኒ ዘሎ? እዚ ሕጂ ካብ ቃል ቃል ዝበኒ ዝነበረ ሕጂ ጁምላ፣ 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 ጁምላ ማለት ወይ ተግባርን ገባሪ ናይቲ ኣክሽን ወይ ድማ ሙብተዳእ ወኸበር፣ ወረን ዝጅምረሉ ነገርን እቲ ሙብተዳእ ወኸበር ወይ ድማ ፍዕል። ሕጂ እንተ ደኣ በክሩን እብል ኣለኹ። በክር ማለት ሽም ናይ ወዲ። በክሩን የፍተሑል ባባ። በክሩን የፍተሑል ባባ። በክሩን የፍተሑል ባባ። በክር የፍተሑ በበይኑ እንተ ደኣ ከንብቦ ኮይነ በክሩን የፍተሑ ኣልባባ ክብል እየ። ሓሓንቲ እንተ ደኣ ከነብብ ኮይነ፣ ግን ከም ጁምላ እንተ ደኣ ከንብቦ ኮይነ በክሩን የፍተሑል ባባ። ኣስፍ ሸኽ፣ ሕቶ ኣላትኒ። ተፈደል። ብዛዕባ ምንታይ ዝምህረና ዘሎ እዚ ደርስ ኢልካ? እዚ ደርስ እዚ ሕጂ ካብ ቃል ምሽ ቃል ቃል ገለ ህበና ነይሩ። ሓንቲ ቃል ሓንቲ ቃል ገለ፣ እዚኣ እንታይ ማለት እያ፣ እዚኣ እንታይ ማለት እያ። ሕጂ እዚአን ቃላት ኣኪቡ ስነ ሓሳብ ወይ ጁምላ ይገብር ኣሎ። ሙሉእ ሓሳብ። ሙሉእ ሓሳብ። ሰንተንስ። ሰንተንስ ይገብር ኣሎ። እንተ ዝተባሂልና ኣብዚ ሕጂ እንታይ ይብለና ነይሩ? እቲ ዝሓለፈ ሙደርስ፣ ኣሕመር፣ ከቃል ከከሊማ ይህበና ነይሩ፣ ኣስፈር። ኣብዚ ግን ኣይኮነን። ሕጂ እዚ ቁሩብ ስሕብ ኣብ ካልእ ለቨል የእትወና ኣሎ። ከመይ ጌርና እንታይ እዚ፣ እንታይ እዚ፣ እንታይ እዚ፣ ጁምላ ከመይ ጌራ ከም ትኸውን ዘላ። ብበክር ጀሚርና፣ በክር ይብለኒ ኣሎ። በክር እንተ ኢለኸ፣ በክር ኢለ ሱቕ እንተ ዝብልከ፣ እዚ ተዘይህሉ፣ በክሩ እንተ ዝብለካ፣ እንታይ ክትብለኒ ኢኻ? ኦኬ፣ ብበክር ጀሚርካ፣ ሕራይ፣ እንታይ በክር? እንታይ ማለትካ እዩ በክር? ሞይቱ ዶ፣ ኣሎ ዶ፣ ዓብዩ ዶ፣ እንታይ ኮይኑ በክር? ወረ ይሃብካንን። ሕጂ ብኡ ጀሚርካ፣ ብኡ ስለ ዝጀመርካ ሙብተዳእ ይበሃል ኣሎ። ግን ወረ ናይ በክር ኣይሃብካንን። ወረ ብዓረብ እንታይ ይበሃል? ኸበር ይበሃል፣ ምሽ? ሕጂ ኣበይ ኣሎ እቲ ኸበር ክብለካ እየ። እዚ ሙብተዳእ ብኡ ጀሚርካ፣ ሙብተዳእ ማለት መጀማር ማለት፣ ምጅማር። ሕጂ በክር ሙብተዳእ እዩ። ወረ ናይ በክር ከ እንታይ ገይሩ፣ እንታይ እዩ ዝገብር ዘሎ፣ እንታይ ማለትካ እዩ እንተ ደኣ ሓቲተካ፣ ሽዑ ትብለኒ፣ እቲ ኸበር ናቱ እንታይ ክትብለኒ ኢኻ? በክሩን የፍተሑል ባባ፣ ማዕጾ ከፍት ኣሎ። ሕጂ ፈሊጠ በክር ማዕጾ ከፍት ኣሎ። ሕጂ እንታይ ይበሃል ነዚ? ነዚ ቀዳማይ በክር ሙብተዳእ ንብሎ። ብኡ ብሽም ስለ ዝጀመርና እቲ ሽም ንጅምሮ ሙብተዳእ ይበሃል። ድሕሪኡ ዝመጽእ ኸ ዝኾነ ድሕሪኡ ዝመጽእ ኸበር ይበሃል። ኸበር ሕጂ እንታይ ክኸውን ይኽእል? ወይ ሓደ ቃል ክኸውን ይኽእል፣ ወይ ድማ ካብ ገስን ሽምን ክኸውን ይኽእል። ሕጂ እዚ በክሩን ሽም እዩ። የፍተሑ ይኸፍት። እንታይ ይኸፍት በክር? ኣልባባ። መን እዩ ዝኸፍቶ ዘሎ ነዚ ማዕጾ? በክር እዩ። ሕጂ እቲ ብዓረብ ዝኾነ ነገር ከም ሎጂክ እዩ። እንተ ደኣ ተረዲእካዮ፣ ዋላ እቲ ተርሚኖሎጂ ወይ እቲ ናይ ግራመር ተርሚኖሎጂ ብዓረብ ዋላ እንተ ዘይፈለጥካዮ፣ ምርዳእ ንሱ እዩ ኣድላይ። እንታይ ከም ዝብል ዘሎ ወይ እንታይ ከም ዝሓስብ ዘሎ። ዋላ ኣብ ቁርኣን ሕጂ እቲ ማዕና ካብ ምርዳእ ኢኻ ትፈልጦ። It doesn't matter፣ ያኒ እቲ ተርሚኖሎጂ ሙብተዳእ ድዩ ፋዕል ድዩ ገለ፣ እዚ ብቐሊሉ ዝመጽእ ዳሕራይ። ግን ተረዳእዮ። እቲ ሕጂ በክር እንተ ኢለ፣ በክር ሙብተዳእ። ኦኬ፣ በክር እንታይ ገይሩ? በክር ትነግረኒ ኣለኻ፣ የፍተሑ ልባባ፣ ማዕጾ ከፍት ኣሎ። ኦኬ፣ ሕጂ ነዚኣ እንታይ እያ ዝብላ? ነዚኣ ቀዳመይቲ እንተ ደኣ ከም ተርሚኖሎጂ ናይ ናሕው ወይ ድማ በቲ ናይ ግራመር እንተ ደኣ ክዛረብ ኮይነ፣ በክር ሙብተዳእ እዩ። የፍተሑ ልባባ ኸበር እዩ፣ ወረ ናይ በክር እንታይ ከም ዝገበረ ዝነግረኒ ሰንተንስ እዩ። ኣብዚ ኸ እንተ ደኣ ብሽም ክጅምር ኮይነ፣ እዚኣ ጅምላ እንታይ ትበሃል? ጅምላ እስሚያ። ጅምላ ሰንተንስ ብሽም ተጀሚራ ማለት እዩ፣ እስሚያ። ብፍዕል ወይ ብገስ ተትጅመር ግን እንታይ ምበልኩዋ? ጅምላ ፍዕልያ። ሕጂ እዚኣ ጅምላ እስሚያ፣ በክሩን የፍተሑ ኣልባባ። ኣብዚ ክንኺድ ሕጂ በክሩን፣ ኦኬ፣ በክር ኢልካ ጠጠው ተትብል እንታይ በክር እንታይ ገይሩ ኣይፈልጥን እየ፣ ግን እዚኣ ትነግረኒ ኣላ። እዚኣ ዘረባ እዚኣ ዩቕሊቁ ናፊዘተ ወረ ናይ በክር ትነግረኒ ኣላ። ሕጂ እዚኣ ኸበር ትበሃል ኩላ ብምልእታ፣ እዚኣን እዚኣን ክልቲኣ ኸበር። ጅምለት ዩቕሊቁ ናፊዘ ኸበር እያ። በክሩን ዩቕሊቁ ናፊዘተ፣ በክር ንፍንስትራ ይዓጽ ኣሎ። ዩቕሊቁ ናፊዘተ። ኣብዚ ኸ በክሩን የፍተሑ ልባባ። ኣብዚ ኸ ሕጂ ስቲል ምስ በክር ኢና ዘለና። ሕጂ በክሩን፣ ኦኬ፣ በክር ኢልካ ጠጠው እንተ ኢልካ ሙብተዳእ ጥራይ ኢኻ ትዛረብ ዘለኻ፣ ብኡ ጀሚርካ እምበር ዋላ ሓንቲ ይነገርካንን። ግን ሕጂ የቂፉ ፈውቀ ልኩርሲ ትብለኒ ኣለኻ። በክር ኣብ ልዕሊ ኩርሲ ጠጠው ብላ ኣሎ። ሕጂ እዚኣ ካልኣይቲ እያ። እዚኣ ማዕና ኣለዋ፣ እዚኣ ማዕና ኣለዋ፣ እዚኣ ድማ ካልእ ትርጉም ኣለዋ። በክሩን የቂፉ ፈውቀ ልኩርሲ። ሕጂ ዋላ ብስእሊ ከማ እንተስኢለ፣ በክር ማዕጾ እንዳኸፈተ፣ በክር ፍኒስትራ እንዳዓጸወ፣ በክር ኣብ ልዕሊ ኩርሲ ጠጠው እንዳበለ፣ በብዓይነት ስእሊ ማለት እዩ፣ በብዓይነት ትርጉም ወይ ማዕና ኣለዎ ማለት እዩ። ኣብዚ ኸ በክር እንታይ ይገብር ኣሎ? እዚ በክር የጅሊሱ ዐለ ልኩርሲ፣ በክር ኣብ ልዕሊ ኩርሲ ኮፍ ይብል ኣሎ። የጅሊሱ ኮፍ፣ ዐለ ኣብ፣ on top of ኩርሲ፣ ኣብ ልዕሊ ኩርሲ። ኣብዚ ግን ኣብዚ የጅሊሱ ኮፍ ይብል ኣሎ። ኣብዚ ግን የቂፉ ጠጠው ይብል ኣሎ። ሕጂ እቲ ዝወሰድናዮ እቲ ናይ የቂፉ፣ የጅሊሱ፣ ዩቕሊቁ በበይኑ በበይኑ ምሽ ወሲድናዮ ነርና ከም ቃላት። ሕጂ ኣብ ሰንተንስስ የምጽኦ ኣሎ። የፍተሑ ንህለ ኣልባባ፣ በክሩን የፍተሑ ልባባ። ኣብዚ ኸ ዩቕሊቁ ወሲድናዮ ነርና ቅድሚ ሕጂ፣ ዩቕሊቁ ናፊዘታ፣ በክሩን ዩቕሊቁ ናፊዘት። ጅምላ ከመይ ጌርና ከም ንገብር ይነግረና ኣሎ ወይ ሰንተንስ። ኣብዚ ኸ የቂፉ ነጊሩና ነይሩ፣ ፈውቀ ኣልኩርስያ፣ በክሩን የቂፉ ፈውቀ ኣልኩርስያ፣ በክሩን የጅሊሱ ዐለ ልኩርስይ፣ ፈውቀ ልኩርስይ። ሕጂ ዐላ እንተ ደኣ መጽያ ድሕሪኡ ዝመጽእ ቃል ከስራ ኣለዎ መብዛሕትኡ። ፈውቀ እንተ ደኣ ኮይና ድሕሪኡ ዝመጽእ ከስራ ኣለዎ። ዐለ ልኩርስይ። ኣብዚ ኸ በክር መጽዩ ሕጂ እንሀለ ስቲል ምስ በክር እዩ ዝነግረና ዘሎ። በክሩን እንታይ ገይሩ ኣብዚ ኸ? በክሩን የክቱቡ ዐለ ሰቡረቲ፣ በክር ኣብ ሰሌዳ ይጽሕፍ ኣሎ። በክሩን የክቱቡ ዐለ ሰቡረቲ። ኣብዚ ኸ በክሩን የቅረኡ ልኪታበ፣ በክር መጽሓፍ የንብብ ኣሎ። በክሩን የቅረኡ ልኪታበ። እንሀለ እዚኣ ሃምዘት ልቀጥዕ እያ፣ እዚኣ ሃምዘት ልወስል እያ። ነዚኣ የድምጻ ኣለኹ የቅረኡ ኢለ፣ ነዚኣ ግን ኣየድምጻን እየ። ካብዚኣ ናብ ላም ኸይድ ኣለኹ። በክሩን የቅረኡል እብል ኣለኹ። የቅረኡል ኪታባ። የቅረኡ ኣልኪታባ ኣይበልኩን። በክሩን የቅረኡል ኪታባ። ኣብዚ ኸ በክሩን የክቱቡ ፊል ኩራሰቲ። ሕጂ እንተ ደኣ ከነስተባህለሉ ዝግባእ እንታይ፣ ኩሉ ብዛዕባ በክር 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 ይዛረብ ዘሎ። ብኡ ጀሚሩ ሙብተዳእ ንብሎ ነዚ። እቲ ኸበር ናይ፣ እቲ ወረ ናይ በክር ግን ድሕሪኡ ዝመጽእ ሰንተንስ ንሱ እቲ ኸበር ዝበሃል ወረ ዝበኒ ዘሎ። ሕጂ ነዚኣ በክር ሙብተዳ ንብል፣ ነዚ ኩሉ ብሓደ ገይረ ኸበር ናቱ፣ ወረ ናቱ እዩ። ጁምላ፣ እዚኣ ጁምላ ኸበር። ጁምላ ማለት እንታይ ማለት እዩ? ጁምላ ማለት ሰንተንስ እዩ። ሰንተንስ ኣብ ሉቓ ዓረብያ ካብ ክልተ ነገር ይኸውን፣ ካብ ፍዕል፣ ካብ ገስን ካብ ገሲ ወይ ተግባር፣ ተግባር ፕላስ ልዕሊ ገባሪ ወይ ነቲ ነገር ዝገብር፣ ካብዚኦም ክልተ እቲ ጁምላ ዝኸውን። ብዓረብ እንታይ ንብሎ? ነቲ ገሲ ፍዕል ንብሎ፣ ወይ ነቲ ስራሕ ዝኸውን ዘሎ ነቲ ኣክሽን ፍዕል ይበሃል። ፍዕል ሕጂ ከምዚ ደረባ፣ ሃሪሙ፣ ሸረባ፣ ጀራ፣ እዚ ኩሉ ፍዕል እዩ። ገይሩ ወይ ይገብር ኣሎ፣ እዚታት ኩሉ ፍዕል እዩ። መን ኢኹም ዝገብር ዘሎ? ንዑ ዝገብር ዘሎ ግን እንታይ ንብሎ? ብዓረብ ፋዕል ንብሎ። ሕጂ እንተ ደኣ እቲ ጁምላ ካብ ፍዕል ምስ ፋዕል እንተ ደኣ ኮይኑ፣ ካብቲ ተግባርን ካብቲ ገባርን እንተ ደኣ ኮይኑ፣ ነዚኣ ጁምላ እንታይ ንብላ? ጁምላ ፍዕልያ ንብላ። ንምንታይ? ብገሲ ስለ ዝጀመርና ነቲኣ ጁምላ ወይ ሰንተንስስ ናይ ፍዕል እያ። ብፍዕል ጀሚርና። ገይሩ ወይ በሊዑ ወይ ሰትዩ ይብል ኣለኹ። እንተ ደኣ ብሽም ጀሚረ ኸ፣ ከምዚ ሕጂ በክር፣ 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 በክር ኢለ፣ ነዚኣ ጁምላ እስሚያ። ንምንታይ? ብሽም ተጀሚራ ናይ ሽም ሰንተንስ እያ ይብል ኣለኹ። ሕጂ እናሃለ እዚ በክር እንታይ ገይሩ? ኣብዚ ኸ በክር የክቱቡ ይጽሕፍ ኣሎ፣ ፊል ኩራሰቲ ኣብ ጥራዝ ወይ ኣብ መጽሓፍ፣ ኣብ ደፍተር። በክሩን የክቱቡ ፊል ኩራሰቲ። ሕጂ ኩሉ ብዙሕ፣ ኣብዚ ሕጂ ብዙሕ ሩል እዩ ዘሎ። ካብቲ እንተ ደኣ ፈሊና ክንወስዶ ኮይና፣ ቀዳማይ ሩል እንታይ ንብል ኣለና? ብሽም ዝተጀመረት ጁምላ፣ ጁምላ እስሚያ ትበሃል። ድሕሪ ዝመጽእ ወረ ኩሉ ኸበር ናት እዩ። ኸበር ዝነግረና እንታይ ከም ዝገበረ። ዳሕራይ ኣብ ውሽጡ ድማ ብዙሓት ሕግታት ይህበና ኣሎ። እዚ እንታይ ኣስተባሂልና? ፈውቃ፣ ዓላ፣ ዓላ፣ ፊ። እዚ ሕጂ ዓላ ፊ እንተ ደኣ ቅድሚ ዘረባ፣ ቅድሚ ሽም መጽዩ፣ ዝኾነ ሽም ድሕሪኡ ዝመጽእ ከስራ፣ ከስራ፣ ዓላ ሰቡረቲ ክብል ኣለኒ። ዓላ ሰቡረታ ኣይብልን እየ። ዓላ ቅድሚኣ ስለ ዝመጸት ወይ ፊ ቅድሚኣ ስለ ዝመጸት፣ እቲ መጨረሽታ ሓርፍ ከስራ ክህልዎ ኣለዎ። ብጀካ ሰለስተ ነገራት። እቲ ነገራት እንታይ እዩ ድማ? ብኣለፍ ወይ ብዋው እንተ ደኣ ዝውዳእ ኮይኑ፣ ከስራ ክረኣዮ ኣይከኣልን እዩ ከም ዘሎ። ዋው ደማ ምስኡ ስለ ዝኸይድ፣ ኣለፍ ድማ ፈትሓ ምስኡ ስለ ዝኸይድ፣ እቲ ከስራ ክበርህ ኣይክእልን እዩ። ሴይ ፎር ኤግዛምፕል፣ ሕጂ እዚ በክሩን የክቱቡ ዓላ፣ ክንዲ ሰቡራ ሙሳ ተዝመጽእ፣ ሙሳ ከስራ ክገብር ኣይክእልን እየ። ሕጂ ከም ዘሎ እየ ዝወስዶ። ግን እዚ ብዙሕ ዘሸግር ኣይኮነን። እቲ ክንፈልጦ ዘለና መብዛሕትኡ ድሕሪ ዓላ ፊ ከስራ ክህልዎ። ከንብቦ ቀሊል ንክኾነለይ፣ በክሩን የክቱቡ ዓላ ሰቡራ ክብል ይኽእል እየ። ግን ዓላ ሰቡረቲ። ንምንታይ ቲ ኮይና? ዓላ ቅድሚኣ ስለ ዝመጸት። ንምንታይ ኩርሲይ ኮይና? ንምንታይ ኩርሲዩ ዘይኮነት? ፈውቃ ቅድሚኡ ስለ ዝመጸት። ንምንታይ ኣብዚ ፊል ኩራሰቲ እብል ኣለኹ? ቲ ነዚኣ ቅድሚኣ ፋእ ስለ ዝመጸት። ሕጂ እዚአን ሕሩፍ እንታይ ይበሃላ ብዓረብ? ፊ፣ ዓላ፣ እዚአን ሕሩፍ፣ ሕሩፍ ኣልጀር። ሕሩፍ ኣልጀር ይበሃላ። ብዙሓት እየን። ዳርጋ ዓላ፣ ምን፣ ዓይን ክመጽእ በብሓደ። ግን ኣብዚ ሕጂ ምጽእዎ ዘሎ ክልተ ምጽእ ኣሎ ካብኡ። ዓላ፣ ፊ። ፊ ማለት ውሽጢ፣ ኣብ፣ ዓላ ድማ፣ ፊ ማለት ውሽጢ፣ ኣው ወይ በክሩን የክትቡ ፊል ኩርሲ፣ ኣብ ማለት እዩ። ኣብ ጥራዝ፣ ዓላ ኣብ ልዕሊ ሰቡራ። ሕጂ ክንደይ ወሲድና? ክንደይ ጅምላ ወሲድና? ቀዳመይቲ ጅምላ በክሩን የፍተሑ ልባባ፣ ካልኣይቲ ጅምላ በክሩን ዩቕሊቁ ናፊዘተ፣ ሳለሰይቲ ጅምላ በክሩን የቂፉ ፈውቀ ልኩርሲይ፣ ራብዓይቲ ጅምላ በክሩን የጅሊሱ ዓላ ልኩርሲይ፣ ሓምሸይቲ ጅምላ በክሩን የክቱቡ ዓላ ሰቡረቲ፣ ሻድሸይቲ ጅምላ በክሩን የቅረኡ ልኪታባ፣ ሻውዓይቲ በክሩን የክቱቡ ፊል ኩራሰቲ፣ ይጽሕፍ ኣሎ ብጥራዝ። ኣብዚ ኸ ሕጂ እዚ ብዙሕ ኣየምጽአን። ጥራይ በክሩን የጅሪ ኢሉኒ። በክሩ ይጎይ። ስቲል ወላ ሓጻር ትኹን እምበር ጅምላ እያ እዚኣ። ሕጂ በክሩን የጅሪ። በክሩን ኢሉ ትሶቕ ተዝብል እንታይ ማለት እዩ? በክሩን እንታይ ገይሩ? ግን ኣብዚ በክሩን የጅሪ ይጎይ ኣሎ ብለኒ ኣሎ። ዳትስ ኢት። ንህል እዚኣ ጅምላ እስሚያ እያ። ካብ ምንታይ ተጀሚራ? ካብ ሙብተዳእ። እዚ ድማ እዚ ፍዕል እዚ የጅሪ ከም ኸበርና ማለት እዩ። ኣብዚ ኸ በክሩን ዩከብር፣ በክር ኣላሁ ኣክበር ይብል ኣሎ። ወሲድናዮ ነርና እዚ ዩከቢሩ የጅሪ ኣብቲ ፍዕል ቅድሚ ሕጂ ኣብቲ ኣፍዓል ምስ በልና። ሕጂ ጁምላ ይኣስሮ ኣሎ ማለት፣ ሕጂ ሰንተንስ ይበና ኣሎ ካብ ሓንቲ ቃል። በክሩን ዩከቢሩ፣ በክሩን የስጁዱ ይሰግድ ኣሎ፣ በክሩን የርካዑ፣ በክሩን ዩሰቢሑ። እዚ ሕጂ የርካዑ፣ ዩከቢሩ፣ ዩሰቢሑ ብስእሊ ርኢናዮ፣ ኣርኢና ነይሩ እቲ ማዕና ናቱ። ኣብዚ ግን ሕጂ በክሩን ወሲኹሉ ጁምላ ገብሮ ኣሎ ሰንተንስ። ሕጂ እቲ ጁምላ እንታይ ካብዚ ሕጂ ካብዚ ደርሲ ብምንታይ ንወፅእ? ተድሪብ ሳምን ቀዳማይ ሕጊ ዘይኮነስ ቀዳማይ ነገር ዝነግረና ዘሎ ብሽም እንተ ደኣ ተጀሚሩ እቲ ነገር ጁምላ እስሚያ ይበሃል። ጁምላ እስሚያ ቀዳማይ ናቱ ሙብተዳእ፣ ካልኣይ ናቱ ኸበር። እዚ ኩሉ ኸበር እዩ። ብፍዕል ተዝጅመር ግን ጁምላ ፍዕልያ ምበልኩ። ኣብዚ ሕጂ ጁምላ ፍዕልያ ኣይሃበንን። ኩሉ ብሽም እዩ ጀሚሩ። ብበክር፣ ብበክር፣ ብበክር ስለ ዝጀመረ ጁምላ እስሚያ። ጁምላ ማለት እንታይ ማለት እዩ? ወይ ካብ ሙብተዳእ ምስ ኸበር ዝኸውን ሽምን ወረ ናይቲ ሽም ዝህብ ማዕና ዘለዎ፣ ወይ ድማ ካብ ፍዕል ምስ ፋዕል ማለት፣ ፍዕል ማለት ገስን ወይ ተግባርን ንዕኡ ነቲ ተግባር ዝገብር ሰብ ፋዕል። ክልተ ዓይነት እየን ማለት ጅምላ። ጅምላ ብሽም ትጅመር ጅምላ እስሚያ ትበሃል። ጅምላ ብፍዕል እንተ ደኣ ትጅመር ኮይና ጅምላ ፍዕልያ ትበሃል። ካልእ ድማ ኣብ ውሽጡ ዝወሰድናዮ ሕግታት እንተሎ ዓላ ወይ ፊ እንተ ደኣ ቅድሚ ሽም መፅዩ ከስራ ናይ ግድን ክመፅእ ኣለዎ። ሕጂ ሕቶ ዘለዎ ኣብዚ ቅድሚ ምሕላፍ ተድሪብ እስና። ሕቶ ኣላትኒ። تفضل. السلام عليكم. وعليكم السلام ورحمة الله. እንድሕር ሙብተዳ ማለት ሲ ሳብጀክት ማለት ድዩ? ሳብጀክት ፋዕል እዩ። ነቲ ተግባር ዝገብር። ሕጂ say for example ሸሪባ፣ ሸሪባ እንታይ ማለት እዩ? ሰትዩ ምሽ? ሰትያ። ሰትያ፣ ወይ ኦኬ። ሰትያ። ሸሪበት ታ እንተ ወሲኸላ ሰትያ። ንጓል ኣንስተይቲ ሸሪበት። ሸሪበት፣ ሸሪበት ኣልማኣ እንተ ኢለኸ ሰትያ። ማይ። መን እዩ ተሰትዩ ዘሎ? እቲ ማይ ምሽ? እዎ። መን እዩ ሰትዩ ዘሎ? ንሳ። ንሳ። ሕጂ ሸሪበት ህያ ኣልማኣ። ኣብዚ ሕጂ ብፍዕል ስለ ዝጀመርኩ እቲ ፍዕል እንታይ ክብሎ ብትግርኛ ፍዕል ኣብዚ ሕጂ ሸሪበት? ፍዕል ግሲ ተግባር። ተግባር፣ ተግባር ወይ ቨርብ፣ ብእንግሊሽ ቨርብ፣ ብትግርኛ ግን ተግባር። እቲ ስራሕ፣ እቲ ዝገበርክዎ ስራሕ ማለት እዩ ምሽ? እዎ። ሕጂ ሸሪበት እቲ ንዑ ከምኡ ዝገበረት እቲ ሳብጀክት ፋዕል ይበሃል። ንሳ እያ ከምኡ ገይራ። እቲ ኣልማኣ መፍዑል፣ እቲ ተሰስየ ነገር ተሰትየ። መፍዑል ይበሃል። ኦብጀክት መፍዑል። ሕጂ እንተ ደኣ ብፍዕል ጀሚረ ሰትዩ፣ ከይዱ፣ ተፃዊቱ፣ ተዛሪቡ፣ ኩሉ ብተግባር እንተጀሚረ እቲ ጅምላ እንታይ ትበሃል? ጅምላ ፍዕልያ። ንምንታይ ብፍዕል ዝጅምር ዘለኹ? ብሽም እንተጀሚረ ኸ? ከምዚ ሕጂ ብሽም እንተጀሚረ ግን ጅምላ እስሚያ ክትበሃል እያ። ሕጂ for example መርየም፣ ብመርየም ክጅምር፣ መርየሙ ፈተሐት ኣልባባ እንተ ኢለ እዚኣ ጅምላ እስሚያ እያ። ብመርየም ስለ ዝጀመርኩ መርየም እንታይ ገይራ? መርየም ማዕፆ ከፊታ፣ ፈተሐት ኣልባባ። ሕጂ ኸ ብኣንፃር ተፍተሑ ተዝብል ኸ፣ ተፍተሑ መርየሙ ኣልባባ። ሕጂ ብተፍተሑ ጀሚረ። ሕጂ እንታይ እያ ትበሃል? እዚኣ ጅምላ፣ ጅምላ ፍዕልያ ትኸውን ኣላ ብፍዕል ስለ ዝጀመርኩ። እዎ። በሪህ ዶ? እዎ፣ ያ። ክሊር። ሽክራን። ወያክ። ጀዛከላህ። ወያኩም። እንታይ ሽሙ ክንብሎ ንኽእል እዚ ሳብጀክት ኦብጀክት ዝበልናዮ፣ ፈፃሚ ሳብጀክት ክኾን ኣሎ፣ ገባሪ ማለት እዩ። ኦብጀክት ድማ ብእንግሊዝ ዝበልናዮ ተፈፃሚ፣ እቲ ነገር ዝፍፀመሉ ዘሎ ብልዕሊኡ። ኦኬ፣ ፈፃሚ፣ ተፈፃሚ፣ እቲ ግብሪ ኸ? እቲ ግብሪ ኸማ ተግባር። ተግባር። ኦኬ፣ that's good. ኦኬ፣ ሕጂ እዚ በክሩን የፍተሑ ልባባ። በክር ሙብተዳ እዩ። የፍተሑ እንታይ ማለት እዩ? ፍዕል እዩ፣ ከፊቱ ማለት እዩ። የፍተሑ ይኸፍት ኣሎ፣ ሶሪ፣ ሕጂ ማለት እዩ። የፍተሑ ፍዕል ንሕጂ ዝኸውን ዘሎ እዩ። يفتح الباب، يفتح ሕጂ እንታይ ተግባር እዩ፣ ምሽ? يفتح ተግባር እዩ፣ ስራሕ እዩ፣ ዝስራሕ ዘሎ ማዕጾ ምኽፋት ወይ ፍኒስትራ ምኽፋት ንባዕሉ እቲ ምኽፋት ፍዕል እዩ። يفتح ሕጂ ከፍት ኣሎ ማለት እዩ። يفتح ፍዕል እዩ እዚ። يفتح الباب እንታይ እዩ? الباب ሕጂ መን እዩ ፈጻሚ ነዚ ተግባር? ነዚ ናይ ምኽፋት ተግባር ዝገብሮ ዘሎ መን እዩ? በክሪ። በክሪ። ማዕጾ ኸ الباب እንታይ እዩ ዝኸውን ዘሎ? ይኽፈት። ይኽፈት ኣሎ፣ ተፈጻሚ ምሽ? ተፈጻሚ። ኣይዋ። ሕጂ እዚኣት ከምዚ እንተ ደኣ ተረዲእና፣ ኣብዚ ሕጂ ኣላስ በክሩን እዚ ደርስ ሕቶ ዘለዎ ኣሎ ኣብ تدريب الثامن ቅድሚ ምኻድ እንታይ ተረዲእና ካብዚ ተድሪብ ሕጂ? ቀዳማይ ነገር ብሽም ዝጅመር እንተ ደኣ ኮይኑ جملة اسمية ንብሎ። ብፍዕል ተጀሚሩ ግን جملة فعلية ንብሎ። ሓደ። ካልኣይ ድማ እንተ ደኣ فوق ወይ على ወይ في ቅድሚ ዝኾነ ዘረባ መጺኡ እቲ ሽም እዚ حرف الجر ንብሎ፣ እዚ مجرور ንብሎ። مجرور ማለት ከስራ ኣለዎ ማለት እዩ። حرف الجر ማለት حرف الجر ማለት حرف ማለት ፊደል ማለት እዩ። على ከምዚታት حرف الجر ማለት ነቲ ሽም ከስራ ዝህቦ حرف ማለት እዩ። حرف الجر ክብል እንከለኹ ሕጂ على ወይ في ካብቲኦም من ኣሎ على في እዚኦም እንታይ ይበሃሉ? حروف الجر ወይ ፊደላት ናይ ጀር። ናይ ጀር ማለት ጀር ማለት ከስራ ዝህብ ፊደል ማለት እዩ። جر على السبورة في الكراسة። ኣብዚ ግን الكتاب ኣይበልኩን ኣብዚ الكتاب። ንምንታይ? على የለን፣ في የለን ኣብዚ። ኣብዚ ዘሎ እንታይ? بكر يقرأ الكتاب። بكر يقرأ الكتاب، بكر يقرأ الكتاب። ሕጂ እዚ ንምንታይ الكتاب ኮይና እዚኣ? ንምንታይ الكتاب ዘይኮነት? መን የንብበለይ እዚኣ? መን ይነግረኒ? بكر እንታይ እያ? مبتدأ. مبتدأ. يقرأ ኸ? يقرأ فعل. ፍዕል፣ እወ፣ ሕጂ እዩ ዘንብብ ዘሎ። يقرأ الكتاب። እንታይ እዩ እዚ الكتاب? መን እዩ ዝንበብ ዘሎ? كتاب. እወ፣ ክታብ እዩ ዝንበብ ዘሎ። ዘንብብ ዘሎ በክሪ እምበር ዓክስ ክገብሮ ይክእልኒ። ሕጂ እቲ ዝንበብ ወይ እቲ ተፈጻሚ ኩሉ ሻዕ ኣብ ዓረብ ፈትሓ ኣለዎ። ኩሉ ሻዕ ብፈትሓ እዩ ዝውዳእ። እንተ ሰባሂልካ ሕጂ እዚ الباب النافذة ሰባህል ኣብዚ الكتاب ኩሉ እዚ ተፈጻሚ፣ እቲ ፈጻሚ በክሪ እዩ ነይሩ። እቲ ፍዕል እዚ እዩ። እቲ ተፈጻሚ ኩሉ ሻዕ ፈትሓ ኣለዎ። ኩሉ ሻዕ ፈትሓ ኣለዎ። ብعلى ወይ ብفي ወይ ብفوق ቅድሚ እንተ መጺኡ ድማ ኩሉ ሻዕ እቲ ሽም ከስራ ኣለዎ። ተፈጻሚ ኩሉ ሻዕ ፈትሓ ኣለዎ። እንታይ ንብሎ እቲ ተፈጻሚ ወይ እቲ ኦብጀክት እንታይ ንብሎ ብዓረብ? ነዚ እንታይ ንብሎ? مفعول، مفعول به። እዚ ኸ እንታይ ንብሎ? ፍዕል። እዚ ኸ ኣብዚ ሕጂ مبتدأ እዩ ዘሎ፣ ግን يقرأ الكتاب መን እዩ ዘንብብ ዘሎ? يقرأ በክሪ እዩ ዘንብብ ዘሎ። ሕጂ እዚኣ ጅምላ ብኣ ስለ ዝጀመርኩ ኩሉ እዚኣ ጅምላ ኩላ እንታይ እያ ትበሃል? ጅምላ ክብል እንከለኹ እዚኣ ጥራይ ኣይኮነትን፣ ኩላ እያ እዚኣ ጅምላ ብምልእታ። እዚኣ ዘረባ እዚኣ بكر يغلق النافذة እዚኣ ጅምላ እያ እምበር በክር ንበይና ቃል እያ፣ ከሊማ እያ። ግን ኩላ ብምልእታ بكر يغلق النافذة ሰንተንስ እያ። እቲኣ ሰንተንስ ድማ ካብ እንታይ ተጀመረት እያ? ካብ ሽም ተጀሚራ፣ ብሽም ናይ በክር ተጀመረት جملة اسمية ብላ ኣለኹ። ብيغلق ተትጅመር ግን በክር ኣብዚ ተዝመጽእ፣ እዚኣ يغلق ፈርስት ተዝመጽእ جملة فعلية ምበልኩ ነይረ። خلاص። ጅምላ ናይ ግድን ነዊሕ ክኸውን የብሉን፣ ዋላ ሓጺር። ከምዚ ሕጂ بكر يكبر، بكر يسجد، بكر يجري። خلاص እዚኣ ጅምላ እያ ንባዕላ። ንምንታይ ተጽግበኒ ኣላ ወረ? በክር እንታይ ይገብር ኣሎ? ይጎይ ኣሎ። በክር ይሰግድ ኣሎ። በክር ተክቢር الله أكبر ይብል ኣሎ። በክር ርኩዕ ይገብር ኣሎ። በክር ይሰብሕ። ዋላ ክልተ ከሊማ እንተ ኮይና እኽልቲ እያ፣ እንተ ደኣ ማዕና ትበኒ ኮይና። ሕጂ خلاص ይሓልፍ ኣለኹ በሉ ኣብ تدريب التاسع። ሕቶ ዘለዎ? ክሓትት እኽእል ዶ? تفضل. እታ ሕቶይ ኣብ على and في ዘለዋ ክልቲአን። تفضل. ሕጂ ክልተ ሰንተንስ ኣለዋ ኣብዚ። بكر يكتب على سبورة. سبورة. السبورة. And እታ ካልኣይቲ ድማ بكر يكتب في الكراسة. ሕጂ ንምንታይ ኣብቲኣ على ኢልና፣ ንምንታይ ኣብቲኣ في ኢልና? እንታይ እየን እተን ዲፈረንስ? أيوه، كويس. على ኣብ ልዕሊኣ፣ ኣብ ምንታይ ይፅሕፍ ዘሎ? ኣብ ልዕሊ ሰሌዳ ድዩ ወላ ኣብ ውሽጢ ሰሌዳ? ኣብ ልዕሊ ሰሌዳ። ኦኬ፣ ሕጂ على እብል ኣለኹ፣ ኣብ ልዕሊ ማለት እዩ። في ግን፣ أيوه. في፣ ኦኬ፣ ኣብዚ ሕጂ في፣ ኦኬ፣ ጽቡቕቲ ሕቶ። ኣብዚኣ ሕጂ يكتب في الكراسة። ንምንታይ على الكراسة ዘይበልና? أيوه. أيوه، ኣብቲ ውሽጢ ደፍተር ስለ ዝጽሕፍ። ኣብቲ ውሽጢ። ሕጂ መብዛሕትኡ እቲ في እንታይ እዩ፣ في ብኸመይ ዓይነት ትመጽእ መስለኪ? في ከምዚ as if like ንስኺ ኤንቨሎፕ ኣለኪ፣ ምሽ? ظرف ኣለኪ። ዝኾነ ነገር እንተ ደኣ ኣብ ውሽጢ ظرف ጌርክዮ እንታይ ኢኺ ትብሊ? In. In، في ማለት እዩ። في الكراسة. أيوه. ዳሕራይ ተዓጽብዮ ማለት እዩ፣ ኤንቨሎፕ ማለት እዩ። ግን እንተ ደኣ ኣብ ልዕሊ ዝኸውን ዝረአ እንተ ደኣ ኮይኑ على። እቲ ፍልልይ ናቱ መብዛሕትኡ ኣጸቢቑ ዝመጸሉ ኣሎ መጽሓፍ ናይ ሕሩፍ። እንታይ ማለት እቲ ሕሩፍ፣ እንታይ እቲ ዲፍረንስስ፣ ደቂቕ ዓይነት ሕሩፍ ኣሎ። ሕጂ መብዛሕትኡ ኣብ ምንታይ ይበርህ እንተ ኢልኪ፣ ኣብ ቁርኣን በብዓይነቱ ኣሎ። ቀሊል ቀሊል ኮይኑ ይረአ፣ ግን እቲ ዲፍረንስስ ብማዕና ዝፈላለየሉ ኣሎ። ጀነራሊ ከምዚ ሕጂ ብከምዚ ንውሰዶ፣ እንተ ደኣ في ኣብ ውሽጢ ማለት እዩ፣ على ድማ ኣብ ልዕሊ ንውሰዶ። ግን እንተ ደኣ እንዳኸድና እንዳኸድና ክንመጽእ እንከለና ኣሎ ናይ በይኑ ናይ ሕሩፍ ደቂቕ ሚኒንግ፣ ንምንታይ ከምዚ ኮይኑ፣ ንምንታይ ከምዚ ኮይኑ ዝብል ኣሎ ናይ ሕሩፍ። ምናልባሽ እንሻላ ንፊውቸር ኣነ ከምጽኦ ክእል እየ፣ ንወስድ ካብኡ ሽወየ። إن شاء الله. شكرا. التدريب التاسع. التدريب التاسع መቐጸልታ ናይ ተድሪብ ዝኣተናዮ ዝነበርና። التدريب التاسع እንታይ እዩ ዝነግረና? ኣጸሓሕፋ ከመይ ጌርና ከም ንጽሕፍ። أخضر، أحمر، أخضر ግሪን፣ أحمر ሬድ ወይ ቀይሕ፣ أخضر، أخضر። ሕጂ ከመይ ጌርና ከም ንጽሕፎ እዩ ዝነግረና፣ የርእየና ዘሎ። ኣሌፍ እንሀለ ኣ ንበይና ትጽሓፍ፣ ብኣ ጀሚርና همزة الوصل ኣ፣ ዳሕራይ ኻእ ስኩን ኣለዋ፣ ኣኽ ዳር። ሕጂ እንሀለ ኻእ ዳድ ራእ ኩለን ተኣኪበን ሰለስተ ፊደላት ተኣሳሲረን ኣለዋ። ንበይነን ኣይመጻን እየን ኣብ ዓረብ፣ ናይ ግድን ክኣሳሰራ ኣለወን። ብጀካ እዚአን ሽዱሽተ ዝበልናየን። ኣሌፍ ብኣ ጀሚርና ጠጠው ኢላ ኣላ። ብየማና ብጸጋማ ኻእ መጽያ ኣይትለግብን እያ ምስኣ። ብየማን ተትኸውን ምለገበት ነይራ፣ ግን በዚ ብጸጋም ኣይትለግብን እያ። ኻእ ምስ ዳድ ትለግብ። ካብቲአን ሽዱሽተ ሓርፍ ኣይኮናን። ኻእ ምስ ዳድ ይለግባ እየን። ምስ ራእ እውን ለጊበን። ንምንታይ? ብየማን ስለ ዝመጸት እዚኣ ዳድ። أخضر። ኣብዚ the same ኣለፍ እንሀለ ንበይኑ፣ ቢኮዝ ብየማን ብጸጋም ሓእ ስለ ዝመጸ ኣይለግብን እዩ ምስኡ። ሓእ ምስ ሚም ምስ ራእ ኣለጋጊብና ኣሕመር ጽሒፍና። ንበይነን ክጽሕፍ ኣይክእልን እየ። ኣለፍ ጽሒፈ፣ ሓ ንበይና ክጽሕፍ፣ ሚም ንበይና ክጽሕፍ፣ ራ ንበይና ክጽሕፍ ኣይከውንን እዩ። ናይ ግድን ኣብ ዓረብ እቲ ሓረፍ፣ እቲ ጁምላ ብሓደ እዩ ዝኸውን፣ ክጸሓፍ ኣለዎ። ኣሕመር። ኣብዚ ሕጂ ጸሓፎ ማለት እዩ። እዚ ዶትስ ክበካ እንከሎ ወይ እዚ ኑቃጥ ማለት እዚ ነገር ድገሞ። እንሀለ ኣኽደር ጽሒፍዎ ኣሎ። እዚ ኣኽደር ኣብዚ ክጽሕፍ ኣለኒ። ኣኽደር እንደገና ፕራክቲስ ማለት ወይ ባዕለይ ክደግሞ ኣለኒ። ኣሕመር፣ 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 ኣሕመር። ኻላስ፣ እዚ ተድሪብ ናይ ጽሕፈት እንታይ ሽሙ ክልተ ቃል ሂቡኒ ኣሎ። ከመይ ገይረ ከም ዝጽሕፎ ኤክስፕላኔሽን ገይርና ኻላስ ተወዲኡ ማለት እዩ። ኣብ ልዕሊኡ ክንጽሕፎ ድዩ ህሲስዎ ዘሎ መጀመርያ፣ ዳሕራይ ድማ? እወ፣ እቲ ኢድና ፕራክቲስ ንክገብር ኣህሲስዎ ኣሎ። ኣብዚ ሕጂ እንተ ደኣ ብሃሳስ እንተ ደኣ ጽሒፍናዮ፣ ኣብዚ ድማ ኮፒ ከይገበርና እንዳረኣና ክንጽሕፎ ክንኽእል ኣለና። መምሃሪ ንዓና ማለት። እወ፣ መምሃሪ ንዓና። ኦኬ፣ ሽክራን፣ ጀዛክላህ። ኦኬ፣ ተድሪብ ታስዕ። ተድሪብ ታስዕ ተወዲኡ፣ እቲ ደርስ ሕጂ ናይቲ ጁምላ ዝወሰድናዮ እናሃለ ተድሪብ ናይ ጁምላ እስምያ፣ ተድሪብ ሳምን ተወዲኡ፣ ተድሪብ ታስዕ ናይ ጸሓሕፋ ተወዲኡ። المعاصي، وامنن عليه بلطف يفضي به لخلاص. واغفر له كل ذنب يخشاه يوم القصاص، وامنن عليه بلطف ومقعد غير قاص. يا واهب الفضل جزلا لطائع ولعاصي، يا واهب الفضل جزلا لطائع ولعاصي، يا آخذا بالنواصي، أدرك غريق المعاصي، أدرك غريق المعاصي. إن لم تدارك بلطف فليس لي من مناص. إن لم تدارك بلطف فليس لي من مناص. إن لم تدارك بلطف فليس لي من مناص. أين الهروب وما من قضاك تحمى الصياصي؟ أين الهروب وما من قضاك تحمى الصياصي؟ يا آخذا بالنواصي، أدرك غريق المعاصي.